ሰላም ሰላም ፋሚሊ፣ ሰላም ክትህልዉ ትምኒተይ እዩ። ናይዛ ንእሽተይ ቪድዮ ንርኣያ እሞ ንእሽተይ መልእኽቲ ኣለሃኒ። ኣነ ካብ ደርዓ ዝበሃል ከባቢ ዓዲ ቀይሕ፣ እወ። ዓረብ ይበሃል ምምፀይ። እወ። ክመፅእ ከለኹ ናይ ብሓቂ ክቡር በዓልና ናይ ፈንቅል ከነብዕል ኢና መፂና። ሓመድ ብላዕ፣ ሓመድ ብላዕ። ካህን ሕጂ ንዓኻስ ከኽብረካ ኢልካ ትጽበ? ሓመድ ብላዕ። ካህን ኮንካሲ ነቦና ብፁዕ ወቅዱስ ኣቡነ ኣንጦንዮስ ክሒድካ እኮ ኢኻ ንዓዲ ከድካ ካብ ደገ። ሓመድ ብላዕ። ቆቢዕካ ኣውጽኣዮ። ኣብ እንዳ ህግደፍ ዘለኹም ካህን ክብረት የብልኩምን፣ ካህናት ኣይኮንኩምን። ኩሉ ግዜ ንብለኩም እዚኣ። ኣብ እንዳ ህግደፍ ዘለኹም ናይ ሓሰውቲ ኢኹም፣ ካህናት ኮንኩም ኣይትፈልጡን ኢኹም። ነቦና ብፁዕ ወቅዱስ ኣቡነ ኣንጦንዮስ ዝኸሓድኩም ሓሰውቲ ኢኹም። ካህን ኮንካስ ዓድኻ ዘይትነብር፣ እንታይ ክትገብር ስደት መጺኻ ደኣ? እንታይ ኣሰዲድካ ናብ ስደት? ካህን እኮ ኣብ ዓዱ እዩ ክብረቱ። ኣብ ዓድኻ ደኣ ዘይትነብር እንድሕር ደኣ ሽግር ዘይነይሩካሲ ኣብ ዓድኻ ደኣ ዘይትነብር። ኣብ ዓድኻ ደኣ ዘይትነብር ንስኻ። እንታይ ማታ እዚኣቶም? ኣንቶንዮስ እምበር ተኣሲሮም እዮም ነይሮም። ኣብ ማሕየር እስሪ ቤት ብሰንኪ ህግደፍ። ኣታ ግደፉ እባ፣ ኣታ እዚ ብዕልግና እዩ። ኣቦኹም ዝኣክል፣ ኣቦኹም ዝኣክል ክሒድኩም። ግደፉ እባ። እዛ ዓለም ሓንሳብ ኢኹም ትነብርዋ። እቲ ናይ ዘለኣለም ዝኾነ ሰማያዊ ዓድኹም ብዛዕባኡ ዶ ትሓስቡ እባ? ኣንታ እንታይ ኮንኩም ኣንታ? ኣንታ እንታይ ኮንኩም ኣንታ? ኣታ ቁሩብ ዘይትስከፉ፣ እንታይ ዘይትሓስቡ እባ? ኣንታ መንእሰይ ኣብ ስደት እንዳነበረ፣ እዚ ኣብ ኡጋንዳ ዘሎ መንእሰይ እንደረኣዩ፣ ኣብ ኢትዮጵያ ተጓሒፉ ዘሎ፣ ኣብ ደባት ዓዲ ኣምሓራ ዝበኪ ዘሎ መንእሰይ እንደረኣዩ እባ? እግሪ ዝፈንቀሉ እኮ ዕርዕሮ እዮም ዘለዉ። ብዛዕባ ናይ መን ታሪኽ ትዛረቡ ኣለኹም? ሰራሕቲ ታሪኽ ሲ ኣበይ ኣለዉ ኢልኩም ዘይትሓቱ? ካህናት እኮ ኢኹም ኣንታ። ኣንታ ግደፍ እንዶ። ካህን እኮ መምህር ሓቂ ክኸውን ዝግብኦ፣ መምህር ሓሶት ኣይኮነን። ግደፉ እባ፣ ግደፉ። ጽባሕ ንግሆ ለውጢ ክትመጽእ እያ፣ ሓስመኩም እያ። እታ ቤተክርስትያን እውን ሲ ጽባሕ ንግሆ እንተረኺብኩማ እዩ። ብሕጊ ክትሕተቱ ኢኹም። ሎሚ ኣብ ሓሶት ትገብርዎ ዘለኹም ንምድንጋር፣ ንስርዓት ኢኹም ተገልግሉ ዘለኹም እምበር ንኣምላኽ ኣይኮነን። እግዚኣብሔር ክሒድኩሞ ኢኹም። ናይ ብሓቂ ንእግዚኣብሔር ነቦና ብፁዕ ወቅዱስ ኣቡነ ኣንጦንዮስ ምስ ከሓድኩም እግዚኣብሔር ክሒድኩሞ ኢኹም። ተሕዝኑ፣ ተሕዝኑ። ኦኬ፣ ሰላም። ከምታ ዝረኣናያ ማለት እዩ። እዚኣ ከዓኒ እታ መልእኽቲ ብኽብሪ ነቶም ኣቦታት ኣቕሽቲ ንኽሰምዕዋ ተስፋ ገብር። ንሱ ኸዓ ክብል ደልየ ዘለኹ ተፈታዊ ሾው ናይ ብሓቂ እንድሕር ንሓዝ ንፈትዎ ኮይንና ኣብቲ ጽቡቕ ክገብር ከሎ ጽቡቕ ትገብር ኣለኻ ምባል ኣምላኽ ዝፈትዎ እንድዩ። ኣብቲ ክጋገ ከሎ ከዓኒ ዓገብ ክንብል ግቡእና እዩ። ኣቕሽትና ይዋረዱ ኣለዉ፣ ኣቕሽትና የንእሶም ኣሎ። እዚ ከዓኒ እግዚኣብሔር ከዓ ጽባሕ ንግሆ ከሕትተና እዩ። ምኽንያቱ ንሓደ ሰብ ክጋገ ከሎ ስኢልካ ክትሪኦ፣ ኣብ ሓጢኣት እንዳወደቐ ከሎ ስኢልካ ክትሪኦ፣ እቲ ፍቕርኻ ኣይትገልጸሉን ኢኻ ዘለኻ ማለት እዩ። ሕጂ ንተፈታዊ ሾው ከምቲ ጽቡቕ ዝኸዶ ዘሎ፣ ጽባሕ ንግሆ ግን በቲ ዝገብሮ ዘሎ ጉዳይ ክወድቕ ይኽእል እዩ ብቐሊሉ። ምኽንያቱ መዓር ቤተክርስትያን ናይ ኣምላኽ፣ ኣቕሽቲ ናይ ኣምላኽ እንድሕር ዝትንክፍ ኮይኑ፣ ጎይታ ከዓ ክቁጥዖ እዩ። ሕጂ ዓገብ ክንብሎ ግቡእና እዩ። ኣቦታት ኣቕሽቲ ሓደራ ኣይንፍርሓዮ። ፍቕሪ እንተሎ ኩሉ ግዜ ኣብ መንገዲ ሰላም ክትሕዞ ክትክእል ኣለካ ንወዲ ሰብ። እዚኣ ክብል ኢለ እየ መፅየ እሞኒ፣ ወይ ካብ ፀራፊኻ ወይ ካብ መዓድ ኢኻ ትመሃር ትብል ኣደይ። ሕጂ ከዓኒ ከም ፀርፊ ገይሩ ውሰዶ፣ ከም ማዕዳ ገይሩ ውሰዶ፣ ናቱ ሓልዮት እዩ እዚ። ይጋገ ኣሎ፣ ዓገብ ክንብሎ ይግብኡና እዩ ክብል ኢለ እየ መፅየ እሞ፣ እዚኣ ናብ ኩሎም ኣቕሽቲ። እግዚኣብሔር ጎይታ ምስ ኩላህና ይኹን። God bless.